ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ታሪኹ ንታሽዓይ ግዜኡ ኣብ ምክያድ ዝርከብ ኣብ ማሌዥያ ዝካየድ ዙር ባኒ ዋንጊ ረቡዕ 24 ሓምለ ብሳልሳይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 166.8 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ኢስቶንያዊ ኦስካር ኒሱ ንውድድሩ ብ3 ሰዓትን 48 ደቂቕን 54 ካልኢትን ብምዝዛም ዕዉት ሳልሳይ መድረኽ ዙር ባኒ ዋንጊ ኮይኑ። ማሌዥያውያን ኢማን ኣሪፊን ጃማላዲን ኖርቫዲያንቶን ካብ ዕዉት መድረኽ ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባላት ትሬንካኑ ፖሊጎን ቲም ኦሎምፒካዊ መርሃዊ ቅዱስ ራብዓይ፣ መትከል ኢዮብ ሻድሻይ፣ ኣባል 7-11 ኤቨን የማነ ታሽዓይ፣ ኣኽሊሉ ገብረሂወት ድማ ብ3 ደቂቕን 14 ካልኢትን ድሒሩ መበል ኣርባዕተ ተርታ ሒዙ ውድድሩ ዛዚሙ። ሰለስተ ኤርትራውያን ተቐዳደምቲ ምስ ቀዳሞት 10 ኮይኖም ውድድሮም ምዝዛሞም ነቲ ጌና ኣብ ኒስን ቻይናን ብዝተረኽበ ዓወት ክሳብ ለይቲ ሎሚ ካብ ኣርእስቲ ማዕከናት ዜና ዓለም ዘይረሓቐ ዘሎ ስም ኤርትራውያን ተቐዳደምቲ ተወሳኺ ድርዒ ኮይኖሞ። ነዚ ውድድር ማሌዥያዊ ኢማን ኣሪፊ ብ9 ሰዓትን 54 ደቂቕን 58 ካልኢትን ብመሪሕነቱ ይቕልስ ኣሎ። ኒውዚላንዳዊ ባሪስ ክላርክ ብሓንቲ ካልኢት ድሒሩ ይስዕቦ። መትከል ኢዮብ ብ14 ካልኢት ድሒሩ ሳልሳይ፣ ኤቨን የማነ ብደቂቕን 20 ካልኢትን ድሒሩ ሻምናይ፣ መርሃዊ ቅዱስ ብደቂቕን 22 ካልኢትን ድሒሩ 10ይ፣ ኣኽሊሉ ገብረሂወት ድማ ብ4 ደቂቕን 36 ካልኢትን ድሒሩ መበል 41 ተርታ ሒዙ ኣሎ። ብነጥቢ ኢስቶንያዊ ማርቲን ላስ ብ30 ነጥቢ ቀዳማይ ኮይኑ ይመርሕ ኣሎ። መትከል ኢዮብ ብ15 ነጥቢ 10ይ፣ መርሃዊ ቅዱስ ብ11 ነጥቢ መበል 12፣ ኤቨን የማነ ብ5 ነጥቢ መበል 17 ተርታ ሒዙ ኣሎ። ጃፓናዊ ማሺሮ ኢሻጋቢ ብ12 ነጥቢ መሪሕነት ኣንበሳ ዓቐብ ተረኪቡ ዘሎ ተቓዳማይ እዩ። መርሃዊ ቅዱስ ብ6 ነጥቢ ሳልሳይ፣ ኣኽሊሉ ገብረሂወት ብ2 ነጥቢ ሻውዓይ፣ መትከል ኢዮብ ብሓንቲ ነጥቢ ሻምናይ ተርታ ሒዙ ኣሎ። ዙር ባኒ ዋንጊ ሓሙስ 25 ሓምለ ብራብዓይ መድረኹ ክዛዘም እዩ። ኣብዛ መድረኽ ድማ ተቐዳደምቲ 162.8 ኪሎ ሜተር ዝርሕቀት ውድድር ከካይዱ እዮም። ኢትያስ ቱር ዲ ዋለነ ረቡዕ 24 ሓምለ ብሳልሳይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 192.6 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኣቐዲማ ካብ ዝሃደመት ጉጅለ ኣባል ኡኖ ኤክስ ፕሮ ኖርዌጃዊ ማርከስ ሆሊጋርድ ንውድድሩ ብ4 ሰዓትን 47 ደቂቕን 3 ካልኢትን ብምዝዛም ዕዉት ሳልሳይ መድረኽ ዙር ዋለነ ኮይኑ። ኣባል ኣልፔሲን ጄሚ ጃንሰን ካልኣይ፣ ኣባል ቱዶር ኢጣልያዊ ማቴዮ ትሬንቲን ድማ ብ42 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኣብዛ መድረኽ ንወዲ ጋንትኡ ኣሌክስ ክሪሲች ግዜ ከየባኽን ከም መራሒ ኮይኑ ክጻወት ዝወዓለ ናትናኤል ተስፋጽዮን ካብ ዕዉት መድረኽ ብ43 ካልኢታት ድሒሩ መበል 17 ተርታ ሒዙ ሕንጻጽ ረጊጹ። በዚ መሰረት ኒውዚላንዳዊ ኣባል እስራኤል ፕሪምየር ቴክ ኮርቢን ስትሮንግ ብ12 ሰዓትን 54 ደቂቕን 57 ካልኢትን መሪሕነት ናይዚ ውድድር ዓቂቡ ወጺኡ። ኢጣልያዊ ኣባል ቱዶር ማቴዮ ትሬንቲን ብ7 ካልኢታት ድሒሩ ይስዕቦ። ኣባል ሊድል ትሬክ ላክሰምበርጋዊ ኣሌክስ ክሪሲች ብ11 ካልኢታት ድሒሩ ሳልሳይ፣ ቻምፒዮን ኤርትራ ናትናኤል ተስፋጽዮን ኣክሹ ብ12 ካልኢታት ድሒሩ 13 ተርታ ደይቡ 10ይ ተርታ ሒዙ ኣሎ። ብነጥቢ ኮርቢን ስትሮንግ ብ31 ነጥቢ ቀዳማይ፣ ፈረንሳዊ ፖል ፊኖት ብ30 ነጥቢ ካልኣይ፣ ካልእ ፈረንሳዊ ኤሚልየን ጀኒረ ብ28 ነጥቢ ሳልሳይ፣ ናትናኤል ተስፋጽዮን ብ8 ነጥቢ መበል 13 ተርታ ሒዙ ኣሎ። ቤልጁማዊ ኣባል ኣልፔሲን ጂሚ ጃንሰን ብ56 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ይመርሕ ኣሎ። ዕዉት መድረኽ ማርከስ ሆሊጋርድ ብ52 ነጥቢ ይስዕቦ። እስጳኛዊ ጆሃን ጃኮብስ ብ40 ነጥቢ ሳልሳይ ተርታ ሒዙ ኣሎ። እስጳኛዊ ኣባል ሞቪስታር ካርሎስ ካናል ብሉጽ መንእሰይ ዙር ዋለነ ኮይኑ ይመርሕ። ዙር ዋለነ ሓሙስ 25 ሓምለ ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 188.5 ኪሎ ሜተር ዝርሕቀት ውድድር ከካይዱ እዮም። ቢንያም ግርማይ ቀጺሉ ዝወዳደሮ ዝዓበየ መድረኽ እቲ ኣብ ፓሪስ ዝካየድ ዝዓበየ ናይ ኣትሌቲክስ ውድድር ኦሎምፒክ ክኸውን እዩ። ኤርትራ ብደረጃ ኦሎምፒክ እቲ ዝዓበየ ዓወት ኣብ 2004 ብመንገዲ ዘርእሰናይ ታደሰ ዝረኸበቶ ናይ ነሓስ መዳልያ ምዃኑ ይፍለጥ። ከምዚ ሃገረ ፈረንሳ ንቢንያም ናይ ዓወት ምንጪ ኮይናትሉ ዘላ፣ እቲ ዘለና ክብረ ወሰን ወይ ብወርቂ ወይ ብብሩር ክመሓየሽ ድማ ተስፋ ንገብር። ንምዃኑ ግን ኤርትራ ብኸመይ እያ ኣብ ውድድራት ኦሎምፒክ ብሓደ ተቐዳዳማይ ትውከል ዘላ? ኣብ ኦሎምፒክ ዝሳተፋ ሃገራውያን ጋንታታት ካሳታት መሰረት'ቲ ክሳብ ወርሒ ሰነ ዝነበረ ገደብ ግዜ ብዝሕዝኦ ዓለም ለኻዊ ደረጃ UCIን ቁጽራዊ ተሳታፍነተን ኣብ ውድድር ኦሎምፒክ ዘረጋግጻ። ሃገራዊት ጋንታ ብሽክለታ ኤርትራ ኣብ ወርሒ ሰነ ሒዛቶ ዝነበረ ደረጃ ካብ ዓለም ልዕሊ 20 ብምንባሩ ብመሰረት ሕጊ UCI ልዕሊ 20 ደረጃ ዝሓዛ ጋንታታት ብሓደ ተቐዳዳማይ ክሳተፋ እዩ ዝፍቀደለን። ስለዚ ድማ ሃገራዊት ጋንታ ኤርትራ ኣብዚ ውድድር ብቢንያም ግርማይ ጥራይ ክትውከል ተገዲዳ። ኣብዚ ሕጂ እዋን ደረጃ ሃገራዊት ጋንታ ኤርትራ ኣብ መሳልል UCI መበል 18 ተርታ እዩ ዘሎ። ኤርትራ ክሳብ 20 ነሓሰ ኣብ ዘሎ ግዜ ደረጃ ምስ ብሉጻት 10 እንተቐጺላ፣ ኣብ ወርሒ መስከረም ኣብ ሃገረ ስዊዘርላንድ ኣብ ዝካየድ ቻምፒዮን ዓለም ብሽዱሽተ ተቐዳደምቲ ክትሳተፍ እያ። ብዘይካዚ ክሳብ 20 ነሓሰ ኣብ ዘሎ ገደብ ግዜ ደረጃ ሃገራዊት ጋንታ ኤርትራ ካብ 20 ንላዕሊ ምስ ዝኸውን ግን ኣግማል ቀይሕ ባሕሪ ቁጽሪ ኣብ ቻምፒዮን ዓለም ተሳትፎም ተቐዳደምታ ናብ ኣርባዕተ ክወርድ እዩ። ረቡዕ ናይ ቅድመ ምድላዋት ልምምዳታ ንምክያድ ናብ ሕቡራት መንግስታት ኣሜሪካ እተቕንዕ ማንቸስተር ዩናይትድ ነቲ ንዝሓለፈ ዓመተ ውድድር ብቁጽሪ 11 ማልያ ክጻወት ዝጸንሐ ዴንማርካዊ ኣጥቃዓያ ራስመስ ሆይላንድ ዝቕጽል ዓመተ ውድድር ለቢስዋ ዝጻወት ማልያ ቁጽሪ 9 ሂባቶ። ራስመስ ሆይላንድ ነዛ ቁጽሪ ክርከባ ዝኸኣለ ቅድሚ ሕጂ ነታ ማልያ መሊስዋ ዝነበረ ኣንቶኒ ማርሻል ካብታ ጋንታ ድሕሪ ምፍናው እዩ። በዚ መሰረት ኣቐዲማ ብሆይላንድ ትልበስ ዝነበረት ማልያ ቁጽሪ 11 ካብ ሓድሽ ፈራሚ ጆሽዋ ዚርኪዘን ኣይቮርያዊ ኣማድ ዲያሎን ሓዲኦም ክርከብዋ ትጽቢት ይግበር። ኣንቶኒ ማርሻል ቁጽሪ 9 ማልያ ለቢሱ ኣካይድዎም ኣብ ዝነበረ 317 ግጥማት 90 ሸቶ ምስ 47 ቀረብ ነታ ጋንታ ኣበርኪትላ ምንባሩ ዝዝከር እዩ። ራስመስ ሆይላንድ ዝሓለፈ ዓመት ኣብ ኩሎም ውድድራት ብዘመዝገቦም 16 ሸቶታት ዝበለጸ ኣመዝጋቢ ሸቶ ዩናይትድ ብምዃን ተስፋ ወሃቢ ምንቅስቓሳት ኣካይዱ ምንባሩ ኣይርሳዕን። ማልያ ቁጽሪ 9 ኣብ ማንቸስተር ዩናይትድ ሓንቲ ካብ ታሪኻውያን ቁጽርታት ኮይና ኣቐዲሞም ከም ሰር ቦቢ ቻርልተን፣ ኤሪክ ካንቶና፣ ኣንዲ ኮል፣ ሉዊስ ሳሃ፣ ካርሎስ ቴቨዝ፣ ዲሚታር በርባቶቭ፣ ዝላታን ኢብራሂሞቪችን ዝኣመሰሉ ተጻወትቲ ለቢሶማ ምንባሮም ዝዝከር እዩ። ቶተንሃም ንወዲ 18 ዓመት ደቡብ ኮርያዊ ናይ ክንፊ ኣጥቃዓይ ካግዎን FC ሚን ሂዩንግ ያንግ ንምፍራም ተቓሪባ ከም ዘላ ክኢላ መስርሕ ምስጋር ተጻወትቲ ኢጣልያዊ ፋብሪዚዮ ሮማኖ ገሊጹ። ምስቲ ተጻዋታይን ክለቡን ኣብ ምሉእ ምርድዳእ በጺሓ ዘላ ቶተንሃም፣ እቲ ደቡብ ኮርያዊ ኣብ ዝቕጽሉ መዓልታት ሕክምናዊ መርመራ ከካይድ ምዃኑ ሮማኖ ወሲኹ ገሊጹ። ያንግ ዝሓለፈ ዓመት ክለቡ ካብ ዘካየደቶም 26 ግጥማት ኣብቶም 24 ብምስታፍ ኣብቲ ብከይ ሊግ ዝጽዋዕ ሊግ ደቡብ ኮርያ 10 ሸቶ ብምምዝጋብ ኣብ ትጻወተሉ መስመር ብሉጽነቱ ዘንጸባረቐ ኮተቴ እዩ። ቶተንሃም ንያንግ ድሕሪ ምፍራማ ተመክሮ ደሊቡ ንኽምለሳ ክሳብ ወርሒ ጥሪ ምስ ህልውቲ ክለቡ ክትጸንሕ መደብ ከም ዘለዋ ፋብሪዚዮ ሮማኖ ብተወሳኺ ገሊጹ። ብሰሪ ምድንጓዩ ሓደ ካብ ኣሰልቸውቲ መስርሓት ምስጋር እናተባህለ ክግለጽ ዝጸንሐ መስርሕ ምስጋር ካላፊዮሪ ናብ ኣርሰናል ኣብ ናይ መወዳእታ ምዕራፍ በጺሑ ከም ዝርከብ ክኢላ መስርሕ ምስጋር ተጻወትቲ ዴቪድ ኦርኒስተን ሓቢሩ። ኦርኒስተን ኣብ መግለጺኡ ጉዳይ ካላፊዮሪ ኣብ ናይ መወዳእታ ምዕራፍ በጺሑ ከም ዝርከብ ብምሕባር፣ ካላፊዮሪ ኣብ ዝቕጽሉ መዓልታት ሕክምናዊ መርመራ ንምክያድ ናብ ከተማ ለንደን ከምርሕ ምዃኑ ገሊጹ። እዚ መስርሕ ከምቲ ውጥኑ እንተኸይዱ፣ ካላፊዮሪ ሕክምናዊ መርመሩ ድሕሪ ምክያዱ ኣብ ሕቡራት መንግስታት ኣሜሪካ ናይ ቅድመ ምድላዋት ልምምዳታ ኣብ ምክያድ እትርከብ ኣርሰናል ክጽንበራ እዩ። ኣርሰናል ኣብቲ ናይ ኣሜሪካ ጉዕዛ ኣንጻር ማንቸስተር ዩናይትድ፣ ሊቨርፑልን ቦርንማውዝን ዝኣመሰላ ናይ ሃገራ ጋንታታት ምሕዝነታዊ ግጥም ሰሪዓ ብምህላዋ ድማ ካላፊዮሪ ነብሱ ዝፍትሸሉ ዓቢ ዕድል ምዃኑ ይግለጽ። ሓንቲ ካብ ዕዉት መስርሓት ምስጋር ተጻወትቲ ዘካይዳ ዘለዋ ክለባት ዝኾነት ኣስቶን ቪላ ንኣጥቃዓይ ኣትለቲኮ ማድሪድ ፖርቹጋላዊ ጃኦ ፌሊክስ ንምፍራም ርክባት ጀሚራ ከም ዘላ ፋብሪዚዮ ሮማኖ ገሊጹ። ጃኦ ፌሊክስ ሓደ ካብቶም ናይ ሕልሚ ዕላማታት ኡናይ ኤምረ ምዃኑ እኳ እንተተገልጸ፣ ንምዕዳጉ ኣስቶን ቪላ ክሓታ ዝኽእል መጠን ገንዘብ ከቢድ እኳ እንተኾነ፣ እታ ጋንታ ግን ዝተፈላለዩ ኣማራጺታት ንምጥቃም ኣብቲ ዘተ ተሸኺላ ከም ዘላ ሮማኖ ገሊጹ። ጃኦ ፌሊክስ ኣብ 2019 ካብ ቤኔፊካ ናብ ኣትለቲኮ ማድሪድ ክሰጋገር እንከሎ ብዝወጸሉ 113 ሚልዮን ፓውንድ ኣብ እዋኑ ሓሙሻይ ዝኸበረ ተጻዋታይ ዓለምና ምንባሩ ኣይርሳዕን። ኣትለቲኮ ዋላ እኳ ብልክዓዊ መሸመቲ ክትሸጦ ኣይትኽኣል፣ ጎደሎ 80 ሚልዮን ፓውንድ ከም ዘይትለቆ ግን ምስታ ጋንታ ቅርበት ዘለዎም ወገናት የረድኡ። ዝሓለፈ ዓመተ ስፖርት ምስ ባርሴሎና ብሉጽ ናይ ልቓሕ ግዜ ዘሕለፈ ጃኦ ፌሊክስ ኣብ ዝተሰለፈሎም 44 ግጥማት ሽዱሽተ ቀረባት ዝርከብዎም 10 ሸቶ ምምዝጋቡ ዝዝከር እዩ። ኣስቶን ቪላ ዛጊት ንኢያን ማትሰን፣ ኣማዱ ኦናና፣ ሮዝ ባርክለይ፣ ሳሙኤል ኤሊንግ ጁኒየር፣ ጄዲን ፍሎነ ዝኣመሰሉ ተጻወትቲ ዓዲጋ ከም ዘላ ይፍለጥ። ድሕሪ ናይ ሓደ ዓመት ብኩራታ ናብ መድረኽ ፕሪምየር ሊግ እንግሊዝ ተመሊሳ ትርከብ ሌስተር ሲቲ ንናይ ክንፊ ኣጥቃዓይ ኣርሰናል እንግሊዛዊ ሪስ ኔልሰን ንምፍራም ምስ ኣርሰናል ዘተ ጀሚራ ከም ዘላ ተገሊጹ። ሌስተር ሲቲ ኣቕሪባቶ ዘላ ጠለብ ኣቐዲማ ንኔልሰን ክትልቅሖ ድሒራ ድማ ናይ ምዕዳግ ኣማራጺታት ክህልዋ እዩ ንኣርሰናል ሕቶ ኣቕሪባትላ። ኣርሰናል ንሕቶ ሌስተር ሲቲ ብሓንጎፋይ ተቐቢላቶ ከም ዘላን ኣብ ሓጺር ግዜ ንመስርሕ መሸጣ ኔልሰን ከተቀላጥፍ ሓላፍነታ ክትዋጻእ ፍቓደኛ ምዃናን ፋብሪዚዮ ሮማኖ ገሊጹ። ፍርያት ኣካዳሚ ኣርሰናል ዝኾነ ኔልሰን ንፈለማ ግዜ ናይ ፕሪምየር ሊግ እንግሊዝ ጸወትኡ ዘካየደ ኣብ ናይ መወዳእታ ዓመት ስራሕ ፈረንሳዊ ዓላሚ ኣርሰን ቨንገር እዩ። ካብቲ ግዜ እቲ ንደሓር ኔልሰን ኣብ 49 ግጥማት ፕሪምየር ሊግ ዝርከብዎም 89 ግጥማት እዩ ዝበዝሐ ካብ ወንበር ተቐየርቲ ተላዒሉ ጸወትኡ ኣካይዱ። ዝሓለፈ ዓመት ውዕሉ ዘናውሐ 24 ዓመቱ ረጊጹ ዝርከብ ኔልሰን ኣብዚ ደረጃ ዕድሚኡ ናይ ቀዳመይቲ ጋንታ ዕድል ዝረኽበሉ ግዜ ብምዃኑ እዩ ምውጽኡ ንኹሎም ኣካላት ዘርብሕ ምዃኑ ተገሊጹ። ሓድሽ ኣሰልጣኒ ሌስተር ኮይኑ ተመዚዙ ዝርከብ ስቲቭ ኩፐር ኣብ ናይ መንእሰያት ሃገራዊት ጋንታ እንግሊዝ ምስ ኔልሰን ብሓደ ሰሪሖም ምንባሮም ይንገር። ማርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።